በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካባ ክራሪ እስልምና ና ክርስትና ሐቀኛ ታሪክ ካብ ናህድ መሐመድ ሙትወሊ ንእምነት ክርስትና ብሙሉእ ልበይ ስለ ዝተቐበልኩ ነቶም ካህን ስርዓተ ጥምቀት ክፍጽሙለይ ደጋጊመ ክሓቶም ግድነት ኮይኑኒ ካብ ብዝሒ ምህንጣይ ዝተላዕለ እውን ንኽጽበ ዘኽእል ትዕግስቲ ነበረንን። ስለምንታይ ምዃኑ ንድዕግና ብቐጻሊ ሓንሳብ ተዓገሲ ይብሉኒ ነበሩ። እቲ ኩነታት ከምዚ ኢሉ ከሎ ግና ሓደ ግዜ እቶም ካህን ኣብ በረኻሲና ዝርከብ ናይ ቅድስቲ ካተሪና ገዳም ክበጽሕ ዓደሙኒ። እዚ ዕድመ እዚ ድማ ብሓጎስ ተቐበልክዎ። ከም ኣጋጣሚ ኮይኑ ድማ ኣብዚ ጉዕዞ እዚ ምስ ሓንቲ ንጎይታና ኢየሱስ ክርስቶስ እተፍቅር ጽንዕቲ ክርስትያን ሓፍቲ ክረኸብ ክኢለ ኣብቲ ነቢይ ሙሴ ምስ እግዚኣብሔር ዝተረኸበሉ ቅዱስ እምባ ብምድያብ ድማ መንፈሳዊ ምጽንናዕ ዘለዎ ጽቡእ ግዜ ክሕልፍ ከኣልኩ። እቲ ኣብ ብሉይ ኪዳን ዘሎ ታሪክ ማለት እግዚኣብሔር ንሙሴ ብዝነድድ ዕፀ ጳጦስ ዝተገለጸሉ ብምርኣይ እውን ነቲ ቅዱስ ታሪክ ብምስትንታንን ኣብቲ ከውሒ ኮፍ ኢልና በቲ ሰብ ተመራሚሩ ክበጽሖ ዘይክእል ናይ እግዚኣብሔር ድንቂ ዝኾነ ስራሕ ንዛረብ ነበርና። ኣብ መንጎ ግና ብዛዕባ ጸጋ ጥምቀት ክቕበል ዘይምኻለ ኣብ ሓሳባተይ እናመፀ እየጨንቐኒ ነበረ። በዚ ድማ መዓስ ኮን ይኹን ዝጥመቕ እናበልኩ ብቐጻሊ ይሓስብ ነበርኩ። ባዕለይ ክምልሶ ዝኽእል ሕቶ ግን ኣይነበረን። መን ኮን ይኸውን ነዚ ዓብ ምስጢር እዚ ዝፍጽመለይ ዝብል ሕቶ እውን ኣብ ሓሳባተይ እመላለሰኒ ነበረ። ብሃንደበት ድማ በዚ መጺእ ዘይበልኩ ሓደ ድምፂ ቀሲ ጴጥሮስ እዮም ክብል ሰማዕኩ። እዚ ድምፂ ዝምሰማዕኩ ድማ ኣዝየ ሰንበድኩ። ብዛዕባ ቀሺ ጴጥሮስ ዝበሃሉ ካህን ትፈልጦ ነገር እንተለዋ ነታ ምሳይ ጉዕዞ ዝነበረት ሓፍታ ሓተትክዋ። እዛ ተሰቒልናያ ዝነበርና ኣውቶቡስ ደው ስለ ዝበለት ግና እታ ሓፍቲ ገና መልዘኸ ሃበትኒ ብጉያ ኸይዳ ንሓደ ካብቲ ኣውቶቡስ ዝወርዱ ዝነበሩ ኣቦ ሰላም ክትብሎም ስለ ዝረኣኹ ኣነ እውን ንዓት ክትለ ኸይደ ሰላም ኢለ እዮም። ንምዃኑ መን እዮም ንሶም ክብል እውን ሓተትክዋ። ንሳ ድማ ኣይትፈልጥ እዮም እንዲኸ ንሶም እኮ ኣዝዮም ዝተፈልጡ ኣቦ እዮም ብምባል እውን እግዚኣብሔር ብኦም ኣቢሉ ብዛዕባ ዝሰርሑ ድንቂ ዝኾነ ነገራት ኣዘንተወትለይ። ንሶም እዞም ኣቦ እዚኦም ቀዳም ቀዳም ዘካይድዎ ጉባኤ ከም ዘለዎም እውን ክፈልጥ ክኣልኩ። ብዝኾነ ግና ቤት እዞም ኣቦ ካብ ቤተይ ርሑቕ ስለ ዘይነበረ ሓደ መዓልቲ ኣብቲ ጉባኤ ክሳተፍ ክኽእል እየ ዝብል ተስፋ ገበርኩ። ናብ ገዳም ቅድስቲ ካተሪና ዝነበርኩ ጉዕዞ ፈጺመ ምስ ተመለስኩ ድማ ብመንገዲ ጥምቀት ኣቢለ ተሳታፊት መኣዲ ቁርባን ክኸውን ዝነበረኒ ሓረርታ ክፍጸመለዩ ትብል ትጽቢት ነይሩኒ። ስለዚ እውን ብዛዕባ እዚ ጉዳይ እዚ ነቶም ካህን ከዘራርቦም ግድም ነይሩ። ብዘካ እዚ ከዓ ካልእ ሓሳብ ኣይነበረንን። ለይትን መዓልትን እውን መዓስ የተጠሚቐ መዓስ ክርስትያን ይኸውን ዝብል ሓሳብ ነይሩኒ። ብዛዕባ እዚ ጉዳይ እዚ ከዘራርቦም ናብቶም ካህን ኣቢለ ክጓዓዝ ከለኹ ድማ ብኣጋጣሚ ኮይኑ ከምዚ ሕጂ ዘለኹ ኮይነ እንተደኣ ሞይተ እግዚኣብሔር ክርስትያን ኢሉ ክቕበለኒ ይኽእል ድኸውን ብምባል ምስ ገዛ ርእሰይ እማጎት ነበርኩ። ስለዚ ድማ ኣታ ጎይታይ ልብን ኮላሊት ንትምርምር ኣምላኽ ከም ምዃንካ መጠን ጸጋ ጥምቀት ተቐቢለ ክርስትያን ንክኸውን ዘለኒ ተስፋን ትፅቢትን ንስኻ ትፈልጥ ኢኻ። ክሳብ ሕጂ ግና ክበጽሖ ይከኣልኩን ብዘይ ረድኤትካ ግና ክኸውን ዝኽእል ነገር የልቦን። ስለዚ በጃኻ በጃኻ ነዚ ምስጢር እዚ ንምፍጻም ኣብቃዓኒ ብምባል
ምጽላይ ቀጸልኩ አብዘዋን እዚ አፍት መንገድ ክኸይድ ከለኹ ምስ ሓንቲ ሽማግለ ሰበይቲ ኣብቲ ሓደ ኢደን ምርኩስ ሒዘን በቲ ካልእ ኢደን ድማ ኮሚደረ ዝመልኦ ቦርሳን ጥልጢለን ዝኸዳ ዝረአኹ ንሰን እዘን ሽማግለ ኣደ ድማ እቲ ቅዳሰ ተፈፂሙ ድዩ ኢለን ተወኪሰናኒ ኣነ ድማ ብዛዕባ እቲ ንሰን ዝሓትኦ ዝነበራ ዝፈልጦ ነገር ስለ ዘይነበረኒ ኣየነይ ቅዳሰ ክብል እቲ ሕቶ ናብእን መለስክዎ ንሰን እተን ሽማግለ ኣደ ድማ እቲ ኣብ ቤተ ክርስቲያን ቅድስቲ ማርያም ዝነበረ ቅዳሰ ኢለን መሊሰናለ ኣነ ድማ ዝፈልጦ ነገር ስለ ዘይነበረኒ ዋይ ኣይፈለጥኩም በልክውን ግዳስ ንሰን ብቐሊሉ ክገድፋኒ ዝደልያ ኣይነበራን ስለዚ እውን ኣውረይ ነበርክን ይኽኢ ዝብል ሕቶ ኢና ስዕበናለይ ኣነ ድማ ዋይ ኣነኖ ኣይነበርኩን ኣብኡ ይነበርኩን እንተዝነብር እሞ ብዙ ምርኣኽናን ዝብል መልሲ ሂበ ክጋላገል ደለኹ ብዋዛ ክሰዳኒ ዝደልያ ሽማግለ ግን ኣይነበራን ስለዚ እውን ክርስቲያን ዶ ይኮንክን ይኽኢ ዝብል ሕቶ ሰዕበለይ ኣነ ድማ እዋ እዚ ብርእሰይ ዘሎ መጎልቦብ ድዋይ ትርእዮን ይኹን በልክዎን ንሰን ግና በቲ መልሰይ ዕግበት ይሰማዓየን ኣይሰማዓየን እንድዒ ንእስኺ ክርስቲያን ይኽኢ በላኒ ኣነ ግና እዘን ሰበይቲ ንዓይ ከታልላ ዝተለእኻ ሰላይት ክኾና ይኽእላየን ኢለ ስለ ዝተጠራጠርኩ ክርስቲያን ምዃነይ መን ነጊሩክን ዝብል ሕቶ ቅረብኩለን ንሰን ድማ ናብ ሰማይ እናጠመታ ንእሱ ድሕር ምባልን ኣነ እውን ከማኸ ክርስቲያን እየ ብምባል ኣቢለን ዝተወቅጦ መስቀል ኣርኣያኒ ብድሕሪ እዚ ከፀናናዕኒ ዝተላእኸየን ዝብል እምነት ስለ ዝሓደረኒ ቅሳን እተሰሚዑኒ ተረጋጋእኩ ብድሕሪ እዚ መንገደይ ንምቕፃል ኣቲ ኣምላኸይ ምስጋና ይብፃሕካ ኢለ ብግዝ ክብል ከለኹ ንሰንተን ሽማግለ ኣደ ክበኸ ከለዋ ሰማዕክወን ስንድድ ኢለ ድማ ስለምንታይ ዳ ትበኸ ኣለኽን ኢላ ሓተትክወን ንሰን ከዓ እቲ ግዜ ክፉ እዩ እቲ ህወት እውን ኣሸጋሪ እዩ ንሕና ደቂ ሰብ እውን ጨካናት ኮይና ኢና ንርከብ ዘለና ብምባልን መልሲ ዝሃባኒ እቲ ኣባሃህለአን ንዓይ እውን ከይተሰማዕኒ ተረፈን ከመይሲ እቲ ክፍኣት ደቂ ሰባት ደገ ዝወፁ ኮይኑ ይርአ ከም ዘሎ ምንም ክስሕቶ ዝኽእል ኣይነበረን ብዝኾነ ነተን ሽማግለ ኣደ ገለ ቅሩብተይ ሰናት ምሂበ ጉዕዘየ ዝቐፀልኩ ይኹን እምበር ሓደ ክልተ ስጉምቲ ምስከድኩና ነተን ሰበይቲ ክንድቲ ክግደሰለን ዝግባአኒ ዝነበረ ከምዘይተገደስኩለን ናይ ሕልና ወቐሳ ተሰማዓኒ ሽዑ ንሽዑ ምልስ ኢለን ተደለኽዎን ግና ክረኽበን ኣይከኣልኩን ቅሩብ ብርክት ዝበለ ገንዘብ ክህበን መዲበ ዝነበርኩ ንኽረኽበን ዝገበርክዎ ፈተና ግና ኣይተዓወተን ከምቲ ዝሓሰብክዎ ግና መንገደይ ናብቶም እንዳካህን ኣምራሕኩ እቲ ናይ ምጥማቐይ ሕቶ መልሲ ስለ ዘይረኸብ ኩሉ ከደቅሰኒ ይከኣለን ኣብኡ ምስ በፃሕኩ ድማ ነቶም ካህን ኣይተጠምቑንን ዲኹም ዝብል ሕቶ ኣበኩሎም ንሶም ግና እዚ ሕቶ እዚ መሊስኪ ትሕተትኒ ቅድሚ ምጥማቕኪ እንተወሓደ ሓደ ዓመት ክትፀንሐለኪ ኢሎም መለስለይ ኣነ ግና እዞም ካህን ሓደ ዓመት ብሂወት ዝፀንሕ ምዃነይ እንታይ ውሕስነት ክህቡን ይኽእሉ ካልእ ሲ ትረፍ ንሓንቲ ሰዓት ከ ውሕስነት ክህብዶ ይከኣሎም ዝኾነ ኮይኑ ኣብ ጥምቀት ንምብፃሕ ዘኽእለኒ ካልእ ብልሓት ክረክብ ኣለኒ ዝብል ሓሳብ ሓሰብኩ በዚ መሰረት እዚ እውን ምስታ ናብ ገዳም ቅዱስ ካተልና ሓቢራትኒ ከይዳ ዝነበረት ሓፍቲ ናብ ጉባኤ ቀሲ ጴጥሮስ ሓቢርና ክንገይ ተቋፅምና ስለ ዝነበርና ተተሓሒዝና ናብ ጉባኤ ኣምራሕና ኣቐዲምና ስለ ዝኣተና እውን ኣብቲ ቅድም ዝርከብ ሳልሳይ መስርዕ ቦታ ክንረክብ ከኣልና
ናይቲ መዓልቲ ትምህርቲ ድማ ንስሓን ናብይ ዘይን ምምላስን ዝብል ኣርእስቲ ዝቐረበ ነይሩ። እቲ ትምህርቲ ድማ ኣዝዩ ዘሐጉስን ንሕልና ዝሕኩሕን ስለ ዝነበረ እቶም ቃላት ንውስጢ ኣትዮም ስድስኑ ዘሎ ኮይኑ ይስማዕኒ ነበረ። ድሕሪ እቲ ጉባኤ ምፍፃሙ እታ ድሮ መሓዛይ ኮይና ዝነበረት ሓፍቲ ነቶም ካን ማለት ቀሲ ጴጥሮስ እዚኣ ካብቲ ካልእ ደንበ ዝመፀት በጊኣ ብምባል ገለፀትሎም። ንሶም ድማ ምስ ኣይምረኸቦም ብጣዕሚ ደስ ከም ዝብሎም እዮም ተዛሪቦምኒ። ብኸመይ ዝበለ ናይ ኣባትነት ፍቕሪ ጥሙትን ከም ዝነበሩ ክሳብ ሎሚ ይርስዑን። እቲ ከቢድ ዝኾነ ግርማ መጎሶም ከቶ ክርስዖ ዝኽእል ኣይኮንኩን ክርስዕውን ዝኽእል ኣይኮነን። እቲ ካልእ ኣገራሚ ዝኾነ ጉዳይ ኣብ ቤት ትምህርትና እትሰርሕ ሓንቲ ጓል ኣንስተይቲ ናይቶም ካህን ቀሲ ጴጥሮስ ፀሓፊት ኮይና ውን ተገልግል ስለ ዝነበረት ንሳ ምሳና ተማሃሪት ኣብ ዝነበረትሉ ግዜ ኣነ ብዝተፈለየ ንዓ ሕያወይቲ ነበርኩን። እዚ ግና በደ ስለ ዝፈፀመት ኣይኮነን ትምርኸብና። እንታይ ደኣ ኣነ ክርስትያን ካብ ምፅለ እዩ ዝተላዕለ ዝብገት ፀገም እዩ ነይሩ። ኣብቲ እንዳ ቀሲ ጴጥሮስ ብኣጋጣሚ ምስራኤትኒ ድማ ብስንባደ ዝኣክል ክትወድቕ ዝተረፈ ይነበራን። ብከምዚ ኣጋጣሚ ንረኸብ ኢላ እውን ተፀበየቱ ይመስለንን። ዝኾነ ኮይኑ እግዚኣብሔር ስለ ዝፈቐዶ ክንረኸብ ክኢልና፣ ዝኾነ ዝገበርናዮ ምዝራብ ግን ኣይነበረን። ምስ ቀሺ ጴጥሮስ ክንረኸብ ግና ንዝመፅእ ረቡዕ ቆፀራ ሓዘትለይ። መዓልትን ከልብን ከይፀዋዕካዮም ይመፅእ ከም ዝበሃል ድማ ረቡዕ ስለ ዝኣኸለ ናብቶም ካህን ከድኩ። ቤት ፅሕፈቶም ኣብቲ ዓብ ህንፃ ካልኣይ ደርቢኡ። ምስ ተማሓዛይ እናተመራርሕና ድማ ኣብ ቤት ፅሕፈት ቀሲ ጴጥሮስ በፃሕና። እቲ ዝነበርናዮ ክፍሊ ድማ ናይ መጠመቕ ቦታ ምዃኑ ገመትኩ። እቲ ክፍሊ ምስ ረኣኽዎ ንኸለለዮ ግዜ ወሰደለይን። ከመይሲ ብራእይ ርእዮ ነይርአ። ናብቲ ብዓብ ሃረርታ ዝፅበየ ዝነበርኩ ጥምቀት ዝቐረብኩ ስለ ዝመሰለኒኻ ብዙሕ ተሓጐስኩ። ኣታሕያወይ ኣምላኽ ስምካ ንዘለኣለም ዝተመስገነ ይኹን ብምባል ድማ ነታ መሓዛይ ተኸቲለ ናብ ውሽጢ ኣተኹ። እቶም ካህን ድማ ዝርዝር ነገር ብዛዕባይ ክፈልጡ ደለዩ። ኣነ እውን እቶም በቢግዜኡ ክርእዮም ዝፀናሕኩ ራእይታት ዕንቅፍ ከይበልኩ ካብ መጀመርታ ክሳብ መወዳእታ ብዝርዝር ነገርክዎም። ንሶም ድማ ብዓብ ተገዳስነት ሰምዑኒ። ሰነ 1988 ክምለሶም ቆፀራ ብምሃብ ድማ ፈነውኒ። ንሶም እቶም ካህን ማለት ቀሺ ጴጥሮስ ብዙሕ ግዜ ምስኦም ክራኸብ ዕድል ረኺበ እየ። ንሰብ ኣኽብሮት ዘለዎምን ተገዳስነትን ዝህቡ ኮይኖም ድማ ረኺበዮም። ትዕግስትን ኣባታዊ ርህራሄን ከምኡውን ልቦናን ትዕግስትን ወሳኒ ዝኾነ ስብእና ዝተላበሱ ኣቦዮም። ኣነ ኣብ ቅድሚኦም ከም ሓንቲ ህፃን እየ ዝነበርኩ። ምሉእ ፍቕርን ሓልዮትን ድማ ኣይተፈለየንን። ኣነ እውን እቲ ናቶም ኣባትነት ባህሉ እናቕበሎ ነበርኩ። ከም ጓሎም ክርእዩኒ ብጣዕሚ ዝብህጎ ነገር እዩ ነይሩ። ኣብ መንጎ እዚ ናይ ሓጋይ ናይ ቤት ትምህርትና ዕርፍቲ ስለ ዝተወድአ ድማ ኩሎም መምሃራን ናይ ሓድሽ ዓመት ናይ ትምህርቲ ዘመን ምድላው ንምግባር ላዕለን ታሕትን ዝብሉ እዋን እዩ ነይሩ። ስለዚ እውን ኣቲ ኣምላኸይ ከም ቀደም ከይትፈለየኒ ኢለ ጸለኹ። ግዳስ ከመይ እሞ ክኸውን? ከመይሲ ሕጂ እኳ ኣዝየ ዝተለወጥኩ ሰብ ኮይነ እቲ ቅድም መፍርሕን መርዓድን ዝነበረ ጠባይ ሕጂ ምሰየሎን። ቅድሚ ሕጂ ድምፀይ ዝሰምዑ ዝነበሩ ኩሎም ክትጨቓጨቐን ክትጻረፍን ከሎ ኮይኖም ዝፈልጡኒ። ከምኡውን ከም ዝተለኽፈት ሰብ ዘይ ዕርፍቲ ሽጋራ ክትክኽ ከለኹ ዝፈልጡኒ ውሕዳት ኣይኮኑን። እቲ መንነት ሕጂ ምሳይ ክህሉ ዝደልዩ ኣይኮነን። ብዛዕባ እቲ ዝቕብኦ ዝነበርኩ ቀለማት ከምኡውን ስርዓት ዘይነበሮ ከዳድናይ ሕጂ ኣሓፍር ኣለኹ። ሕጂ ክርስትያን ኮይነ እየ። እቲ ዕቡድ ዝኾነ ህይወተይ ከዓ ሕጂ ክምለሶ ዝደሊ ኮንኩን። ዓለም ድሕሪ ደግምና ዓይነት ኣይኮነትን። ናይ እግዚኣብሔር ሰብን ክኸውን መሪፀ እየ። ቅድሚ ሕጂ ከም ዝነበርኩ ሕጂ ክኸውን ኣይክእልን እየ። ዝኾነ ሰብ እታ ናይ ቀደማ ሸጋሪ ጠባይ ዝነበራ ሰብ ከምዘይኮንኩ ክፈለጥ ይኽእል እዩ። ከምዚ ዓይነት ለውጢ ክገብር ምኽኣለይ ብዙሓት ዝገርሞም ኣለዉ። እቲ ብሕጊ ዘይምልኽ ዝነበረ ስዲ ዝኾነ ጠባየይ ከምዚ ልክልወጥ ንዓይ እውን ይገርመኒ እዩ።
እዚ ግና እግዚአብሔር ብጸጉኡ ስለዚ በፅሐ እንዳኣንበር በዕሊ ዝገበርኩዎ ኣይኮነን። ሎሚ ንኹሉ ሰብ ዘደንግፅን ዘፍቅርን ልቢ እዩ ዘለኒ። ስለዚ እውን ንብዙሓት ከገልግልን ክሕግዝን ባህ ዘለኒ ሰብ ኮይነ ብምርካበይ ንኣምላኽ ክብሪ ይኹኖ። ደቂ ሰብ ንዓይ ኩሎም ሓደ እዮም፣ ዘፍቅሮ እምበር ዝፀልዖ የብለይን። እዚ ከዓ ትሕያዋይ ኣምላኽ ዝሃበኒ ፀጋይ እምበር ኣነ ባዕለ ገይሮ የ ዝብላይ ኮንኩን። ስለዚ እውን እቶም ኣብ ዝሓለፈ እዋናት ጠባየ ናብ ኣራዊት ተለዊጡ ከሎ ዘሕዘንኩዎም ሰባት ሎሚ ኣብ መሬት ወዲቐ ይቕረታ ሓቶም ኣለኹ። ከመይሲ እቲ ሕያዋይ ኣምላኽ በዕሉ መንገድን ፍቕርን ይቕረታ ምሂሩኒ እዩ። ህይወተይ ሙሉእ ብምሉእ ስለ ዝተለወጠ ነቲ ዝኾርዓሉን ዝሕበነሉን ዝነበርኩ ስራሕ እውን ክሓድጎ መደብኩ። እቲ ኩሉ ዝነበረኒ ክብርን ሓበንን ስልጣንን ነቲ ክርስትያናዊ ህይወተይ ዕንቅፋት ክኾነኒ እዩ ካብ ዝብል ኣመላኽታ ርሕር ሓቢለ ክገርፎ ምርጫ ኣይኮነ። እቶም ኣብ ቤት ትምህርትና ዝነበሩ ክርስትያን ኩነታተይ ድሮ ክርድኦም ክኢሉ ነይሩ እዩ። ከመይሲ ኣዘውቲሮ ናብ ቤተ ክርስትያን ክመላለስ ይርኢኒ ኣለዉ። ርግፅ እዩ ንብዙሓት ካብኣታቶም ዘይርድኦም ክኸውን ይኽእል እዩ። እታ ፀረ ክርስትያን ዝነበረት ኣራዊት ፍጥረት ኣብ ቤተ ክርስትያን ኣትያ ክርእዋ ሕልሚ መሲሉ እንተተረኣዮም ዘገድም ኣይነበረን። ብኣኣ ምክንያት ኣብ ዝኣተውዎ ክሳብ ዝጨንቆም ኣስካሕኪሖም እዮም። ሕጂ ግና እቲ ሕያዋይ ኣምላኽ ነቲ ዝፀናሐኒ ፀሊም ታሪክ ቀይርዎ እዩ። እቲ ኩነታት ከምዚ ኢሉ ከሎ ከዓ ሓደ መዓልቲ ወደይ ክበፅሓኒ ኢሉና ቤት ፅሕፈተ መፀ። ገፁ ብሓጎስ በሪሁ እናባይና ወየ ብምምፃ ኣደየ ኣደየ ፈተና ሓሊፈ ብድግሪ ተመሪቐ እናበለ ሰረኒ። ኣነ ድማ እቲ ዝነገረኒ ዘሎ ኩሉ ንምእማኑ ፀገመኒ። ከመይሲ ኣብ ዝሓለፈ እዋን እቲ ፈተና ስለ ዝኸብሮ ምንም ክገብር ከም ዘይኽእል ነገሩኒ ስለ ዝነበረ። እዚ ናይ ሕጂ ባህላ ክርድኦ ዘይከኣልኩም ስለዚ እየ። እቲ ፈተና ስለ ዝኸበደካ ወላ ሓንቲ ነገር ክትገብር ከም ዘይከኣልካ ኮ ነጊርካኒ ነርካ። ሕጂ ዳ ኸመይ ኢሉ ክኾነልካ ኽኢሉ ብምባለየ ዝሓተትክዎ ወደየ ግና ኢደይ ገላቢጡን እናተሳለመ እዞም ወደየ ብናት ክፀሎት እምበር ብናተይ ፃዕሪ ይኮነ ምስ በለኒ ነቲ ገባር ተኣምራት ዝኾነ ኣምላኻ የመስገንክዎ። እቲ ክርስትያናዊ ህይወት ተኣሰማሚዑኒ በዚ ኣገባብ ይቕፅል እኳ እንተነበርኩ ፀጋ ጥምቀት ክቕበል ብዘይመኽኣለይ ግና ኣብ ሰንፈላለዩ ዝነበርኩ። ኣብቲ ቀሺ ጴጥሮስ ዝመርሕዎ ጉባኤ ብቐፃሊ እሳተፍ እኳ እንተነበርኩ ንምጥማቅ ገና ገና ይተፈቕደለይን ነበረ። ግዳስ እቲ ጥምቀት እኳ እንተደንጎየ እቲ ውሽጠይ ግና ኣነ ክርስትያን እየ ዝብል እምነት እዩ ነይሩኒ። ብሃንደበት ሓደ መዓልቲ ግና ቀሺ ጴጥሮስ ንረቡዕ 13 ታሕሳስ 1988 ቆፀር ሓዚ ኢሎም ተዳለዉ በሉኒ። እዚ ዝተባሃለ መዓልቲ ድማ ኸለ። ንሶም እቶም ካህን ድማ ብርግእ ዝበለ ድምፂ ንኽጥመቒ ተዳሊኺ ዲኺ በሉኒ። ኣነ ድማ ሙሉእ ዕድሜ ክፅበዮ ዝፀናሕኩ ስለ ዝነበረ እወ ተዳሊአ በልክዎም። ንሶም ድማ በሊ ድሕሪ ሓደ ሶሙን ረቡዕ 20 ታሕሳስ ከጠምቐኪ እየ በሉኒ። ብምቕፃል ድማ ካብ ሰይጣን ዝመፅእ ከቢድ ኩናት ይፅበይ ክሎ ነዚ ፈተና እዚ ስዕርኪ ብዓወት ንምውፃእ ምእንታን ክትክእሊ መፅሓፍ ቅዱስ ኣንብቢ ብትካሃድ ድማ ፀሊእ ብምባል ፅሒፎም ሃቡኒ። እዚ ግና ነታ መሓዛ ክምበር ንማንም ኣይተዛረቡን በሉኒ። ብድሕሪ እዚ ፀሎት ኣይቋረፅኩን፣ ምስ ኣምላኸይ ድማ ርክበ ይቀፀልኩ። ከምዚ ዝስዕብ ኢለ ድማ ፅሊ ነበርኩ። መፍቀር ሰብ ዝኾንካ እግዚኣብሔር ኣምላኽ በጃኻ እቲ ጸላእ ሰናያት ዲያብሎስ ንጥምቀተይ ዕንቅፋት ኮይኑ ንኽርከብ ኣይተፍቅደሉ። ጸጋኻ እውን ኣይትንፈገኒ። በዚ ዝቕበሎ ጥምቀት እውን ምሳኻ ሞይተ ምሳኻ ክትንስአ ኣብ ነፍሲ ወከፍ ስጉምተይ ምሳኻ ከም ዝኸውን ድማ ቃል ኣትለኹ። ኩሉ ሰዓት ከዓ ምሳኻ ክኸውን እምበኣር 20 ታሕሳስ 1988 ዓመተ ምህረት ክሳብ ዝኸውን ድማ እቲ መዓልታት ካብቲ ዝተለምደ ካልእ ግዜ ቀልጢፉ ክመስን ክወግሕን ዘይክእል ዘሎ ኮይኑ ይስማዓኒ ነበረ። ብዝኾነ እዛ ፍልይቲ መዓልቲ እዚኣ ግና ካብ ድቃሰይ
آنگی هدحر متنسی سعش دشت گینان گون خلو آنگی هز گسگس کو نبات خرستیان کخید کلو خو این ناسو گون کزی کنس این ناسو انچف که از خیز مسل زنور کو بزی زنبرن نهر رمه قل تیفاو بزح کو اتا نای کرستیان نبدیکت کون زنبراون قدیمات نوز انحد کندی اتحقوس برهت صحيز نبرتو معلت مثلكم بالبيد ما بحق استولد كل معلتي لوميا بلكو كامزي لنا دما نافت العلاوي دير بواتانا ما اتوم كهان قاشي بيتروس كيس عبد المتونا دما قروب تتبنا لبيد ما بحق استمليو خمز نبرة اتموغوت منفس قدوس اوشتي سمعني نبرة دحرور من تبای دما سوگم تقرص معکو نیتام کان کخون کم زخالون عیت ترات ارکون برگز ون اتام برگز زنوارم که هنیم نزیم بعد فقرن آخبرات دما نم نفس و کفنا سلام بلونا اتی آبگز ام زنوار اگر ما مقص میشم کت خرس عز خاله کن کن بدحرزی نصم نام روحنا نافت سرعتها تنك الزفت أمون خلبت احنا كلاتنا دما نابشي نخ معرا وانفت بمكبرنا سيد عن خدا كارلو خبلنا بدي حرز دما تامليسنا انفتنا نمرا دحر مكبر انا بزعبا قويتا يسوس كرستو زلن امنت مزكرنا تيك هب عدس لازتو هبني مقويتاين نعمل خين زلن فقر قلتكو كراونتي نخوز عدل كهبون دما اتوم کهن کافتی زنبر نیابوت خواهد شد لیوم. بدی حرز دم ما نفتی هو تیک غیر زلوم مدت آن عرق بتحنا. کم زیل دم ما نفت خود ام قلو زل نگن عتخو. نزون نتی مایکتن کف خلا دم ما آب کند زقرر فلی زخان نه حق استمعت سمع نی. کم تزبل فلی حق استم ما آب هو تیمول تسمع نی فلتن. اتشعوز سمعنا سمعيت كي قلت اون انت دلخو نعوخ قل الزخل فولي كالات ونكركب زخل اي مثلنن ابزمت اقيزيقنا اتحياوي املاق بزهبا نتاكا كم تخونوز قبو غيري كي قلت او تسفالوني بزترفي اتقام ايمس اتخوز تسمعنا سمعيت ناي الاتريك حالي بوتو كل مسمر متنتاتي زحلف دلخوني سمعنا زنبرا ازی حجی از تسمعن حقوس زلو و سمعید ابتی حده گیزه نگویتای بر ازر اخلو گیزه تن برکیغه ابزز الله خلو گیزه انتزی کوینو کمزز بلگت آنی گت ایمونی فلتن اتی ناشعو حقوس میچم لعلا آلات قلت و زخلو سلزی نبره منفس قدوس فقید لیم اوز بگه آلات کرکب کساب زخل کم تزبل کو ترون زی فقس انی حز مرد آوشت مایت مکات عبد نبر کلی گیزه دوم کن مالس کسی پیتروس گل زحس کیوس مال لکرو ایلوم تو کسونی آنگنا به بیت کرستیان زو حب نسیم کلوانی سل از مرد کو به چه ما بی بعد محمرات ولی بلکوم نسوم دما بلی اگزیابیهر فیون زبیر سمری چل کلو بلونی آنه دمه هر رای ابو کموی خونه لی ایله تسمع معکوم کمزی لوم دمه ایده ما برسی امیدم عطی فیون بزم ابیت مغکی علخو ایلوم ناویست تگن ابیلوم استفعونی ابتو مای اتخو انتي دما كفت كون اتي وشتيكا بحقو استمليو نبرا كم اندقنا دما عطي فيبن بسم والدي يطمقك يالخو بمبال مالي سوم نافت وشت ما يدفع بلوني حجون كال ازي حقو استر اتي دقي مخر ازي خالكو باتي او وشت ما يكالخو زري ازو نبركو تريت سلاس فمسادكو دما عفتوشت ماي نويح كتسنح دلخو
ክኾነ ለግና ይከኣለን ሕጂ ድማ ንሳልሳይ ግዜ ኣትፌበን ብስም መንፈስ ቅዱስ የጥመቐኪ ኣለኹ ብምባል ናብ ውሽጢ ማያ ኣቢሎም ድፍእ ምሰበሉኒ ክገልፆ ዘይኽእል መጠን ዘይብሉ ሓጎስ ተሰማዕኒ ካብቲ ማይ ምስ ወፀኹ ኸዓ እቶም ካህን ማለት ቀሲ ጴጥሮስ እግዚኣብሔር ጸጋ መንፈስ ቅዱስ ክዕድለክ ጸልይ ኢሎምኒ ኣነ ድማ ኣብቲ ዝተጠመቕኩሉ ገንኢ ኮይነ ኣታ መፍቀሪ ሰብ ዝኾንካ ርህሩህን መሓርን እግዚኣብሔር ኣምላኽ ንኽቡራን ደቂ መዛሙርትኻ ከም ዝዓደልካዮም ንዓይ እውን በጃኻ ጸጋ መንፈስ ቅዱስ ክዓድለኒ ኢለ ጸለኹ። ኣብቲ ጸሎት ከለኹ ድማ ናይ እግዚኣብሔር ኢድ ዝድህስሰኒ ዘሎ ኮይኑ ተሰማዐኒ። ቀጺለ ድማ ኣታ ጐይታይ ህይወተይ መስዋእቲ ገይረ ንዓኻ ቐርብ ኣለኹ ኣነ ደጊም ናትካየ እቲ ናተይ ዝኾነ ኩሉ ከዓ ናትካ እዩ ህይወተይ ኩሉ ንዓኻ ወፈዮ ኣለኹ ስለዚ ድማ እቲ ዝነበረኒ ዓመታት ይብዛሕ ይውሓዳ ብዘየገድስ ንዓኻ መዋእ ገይረ ሂበየኒ ካብ ናትካ ምዃን ዝዓቢ ድማ የለን ካልእ ዝምነዮ ነገር ድማ የብለይን በልኩ። ብድሕሪ እዚ ቀሲ ጴጥሮስ ገጸይን ኣደወይን ብቕብኣ ቤሮም ገይሮም ቀብኡኒ ምስጢሮም ሜሮን ማለት ከዓ ሓንቲ ክርስትያን ነፍሲ ምስ ተጠመቐት ጸጋ መንፈስ ቅዱስ ንምቕባል ዘኽእል ስርዓት ቤተ ክርስትያን ምዃኑ ዝእምን ብድሕሪ እዚ ናይ ጥምቀት ስነ ስርዓት ምስ ተወደአ ክዳውንተይውን ምስ ተኸደንኩ ሙሉእ ሓጎስን ቅሳነትን ተሰማዐኒ ክገልጾ ዘይክእል እጹብ ድንቂ ዝኾነ ምስጢር እዩ ነይሩ። ንምዃኑ ኣነ እኮ ካልእ ፍጥረት ኮይነ እየ ሕጂ እታ ናይ ቀደም ሰብ ኣይኮንኩን በቲ ዘለኣለማዊ ዝኾነ ክርስቶስ ካብ ዝኣምን ሓደ ዓመት ኮይኑ ኣሎ ሎሚ ግና ንዓይ ዝተፈለየት መዓልቲ እያ። ካብ መጽሓፍ ቅዱስ ደጋጊሙ ከም ዘንበብክዎ እንተደኣ ኮይኑ ነፍሲ ወከፍ ቃል ኣብ ዝኾነ መዓልቲ ናይ ገዛ ርእሳ ምስጢር እዩ ዘለዋ እግዚኣብሔር ሰናይ ምዃኑ ጣዕሙ ንረአዩ ኣብኡ ዝውክል ድማ ዕውታት እዮም እዩ ዝብል መዝሙር ዳዊት ምዕራፍ 33 ፍቕዲ 8 እንሆ እምበኣር እግዚኣብሔር ክዛረበኒ ከሎ ሰማዕኩ ሕጂ ድምፅኻ ዓዋቢልኪ ክትዛረብ ትኽእል ኢኺ ድማ በለኒ። እቶም ኣሲሮም ንዝነበሩ ሰንሰለታት ድማ ቤት ዝተሲሎም ክባታተኹ ተሰማዓኒ። ሕጂ ኣስላምን ተቐተሉን እውን ግዲ የብለይን ሕጂ ምሳኻዮ እሞ ካልእ ዝደልዩ የብለይን ብዛዕባኻ ክምስክር እየ ፈፂመ ምስክርካ ውን ኣይቋርፅን እየ ክዛረበ እዎ ክዛረበ ገና እውን ክዛረበ ኣብ ዝኾነ ግዜን ቦታን ብዘረኸብ ክወጋጣ እውን ብዛዕባኻ ክምስክር እየ ድማ በልኩ። ብምቕጻል ካብቲ ብክርስትና ዝተወለድ ኩሉ ካብቲ መጠመቐ ቦታ ወፂአ ቅዱስ ቁርባን ንምቕባል ናብ ቤተ ክርስትያን ኣትኹ። ኣየዛ መዓልቲ እዚኣስ ከመይ ዝተቐደሰት መዓልቲ እያ! ነዛ መዓልቲ እዚኣ ክርኢ ክናፍቐ ዝነበርኩ ሕጂ ግና ከምቲ ሓንቲ መርዓት ኣብ መዓልቲ መርዓ ዝስምዓ ናይ ሓጎስ ስምዒት እዩ ዝስምዓኒ ዘሎ ኣብ ኣየር ነፊረ ዝኸይድ ዘለኹ እምበር ኣብ ምድሪ ዘለኹ ኮይኑ እውን ይስምዓኒ ነበረን። ሕጂ ቅዱስ ቁርባን ንምቕባል ኣብ ቅድሚ ካህን ይቐሪበ ዘለኹ እዚ እቲ ንኽትበፅሖ ነዊሕ ዝተጸብኹ እውን ሃረር ክብሎ ዝጸናሕኩን እዩ። ሕጂ ግና እንሆ ጐይታይ ብጸጉኡ ስለ ዝፈቐደለይ ናይዚ ክብሩን ቅዱስን መኣዲ ተሳታፊት ንምዃን በቒዕ ኣለኹ። ከመይ ዝበለ ድንቂ ዝኾነ ነገር እዩ! ኣየ ክንደይ ኮን ተዓዲለ ስጋ ጐይታይ በሊዐ እቲ ቅዱስ ቶም ንኽሰትውን ዕድል ረኺበ። እዚ ናይ እግዚኣብሔር ድንቂ ዝኾነ ስራሕ ነቶም ብፍጹም ልቦም ዝኣምኑ ድማ ብሓቂ ቃል ኪዳን ይፍጽመሎም እዩ። ኣብ ትሕቲ መስቀሉ
ጳውሎስ መንበር ከኑ ይዝበለጹ በኦን ዘሐጉስ ነገር ይመስለኩም አጥቲ ሞጋሰ ወስ ጴጥሮስ ኮይነ ጾቡ ሐልዋን ፍቅሩን ረኺበ ድሕሪ ምጥማቀ ናበተ ክርስቲያን እናኸድኩ ቅዱስ ቁርባን ሙሳዱን አይብከርኩን እቲ አቤት ምርት ዝነበረኒ ናይ ምምሕደር ሓላፍነት ብኸመይ ክቐፅሎ ከም ዝኽእል ካብ ዘጨንቐኒ ዝነበረ ሓደ እዩ ኣብ ዕለታዊ ናይ ስራሕ ንጥፈታተይ ከምቲ ቅድሚ ክርስትና ዝነበረ ህወተይ ኮይነ ክቕፅሎ ከምዘይኽእል ይርዳእኒ ስለ ዝነበረ እውን ምስቲ ሓላፍነተይ ምጥዓም ከይኣብየኒ ዘጨንቐኒ ጉዳይ እዩ ነይሩ ማለት እቲ ዝተቐበልኩ ሓዲስ ክርስትያናዊ መንነት ክሳብ ማዓሲ ሓቢኡ ክሕዞ ዝኽእል ዝብል ሕቶ የጨንቐኒ ነበረ ከመይሲ ኩሎም ዝረኸቡኒ ሰባት እዋ እንታይ ዶ ዝገበር ክዮ ለውጡሎ እዩ እናበሉ ዝሓቱኒ ብዙሓት እዮም ገሊኦም ድማ ተለዊጥክ እኳ ይኸ ይብሉኒ ሓቃቶም ድማ እዮም ኣነታ ናይ ቀደም ናሃድሚ ትወሊ ኮንኩን ብብዙሕ ዝተለወጥኩ ሰበየ ከም ዝተለወጥኩ ድማ ማንም ክርድኦ ዝኽእል እዩ ስለዚ ድማ የ ኦ ጎይታይ ኣብ ውሽጤ ብምህላውካ ከምደይ ኮን ተዓዲለ የ እወ ካብቲ ቀደም ዝነበረኒ ዝሩግ ህይወት ብፀጋኻ ብዙሕ ተለዊጡ ኣለኹ እቶም ቀደም ዝፈልጡኒ ዝነበሩ ሰባት ክጋግኑ ክሳብ ዝኽእሉ ለውጢ ክገብር ብምኽኣለይ ናይቲ ንስኻ ብ ልዕለይ ዘለካ ሓልዮትን ፍቕርን ውፅኢትን እዩ በል ጎይታይ ሕጂ እውን ሕልናይን ልቦናይ ንዓኻ ሂበካ ኣለኹ እዚ ናይ ትምህርቲ ዘበን ክሳብ ዝውዳእ ድማ እቲ ኣካይዳይከይ ተለወጠ ከም ኢሉ ክቕፅል ብረድኤትካ ይትፈለየኒ ኢለፅ ኣለኹ ከምዚ ኢሉ ድማ እቲ ብመንፈስ ተወለድ ኩሉ 1980 ዓመተ ምህረት ተጸናቂቑ ንዕኡ ተኸትሉ ድማ 1989 ዓመተ ምህረት መፀ እዚ ሓድሽ ዓመት ዝተቐበልክዎ ከዓ ኣብ ቤተ ክርስትያን ኮይኑ እየ ኣብቲ ሽዑ እዋን ድማ ከምዚ ብምባል ጸልኹ ኦ ጎይታይ ንዕኻ ከምስግን ኣብ ቅድሚኻ ቆይመ ዝርከብ ዘለኹ እወታ ጎይታይ እቲ ዝሓለፈ ዓመታት ንዓይናይ ብዙሕ በረኸትን ጸጋን ዓመት ኮይኑለዩ ንስኻ ካብ ዝፋልጥ ጀሚረ ህወተይ ተባሪኹን ተቐዲሱኒ እዚ ዝመጽእ ግዜ እውን ብጸጋኻ ሰናይ ከም ዝኾነለ ይኣምን እግዚኦ መሃረኒ ክርስቶስ ብምባል ድማ ደምደምኩ ግዳስ መንፈሰይ ክዓርፈለይ ስለ ዘይከኣለ ኣብ ዓሚቕ ኣስተንቱነ ኣቴ ንጽላየ ዝቐጸልኩ ኣብ ዓሚቕ ኣስተንቱነ ኣቴ ንጽላየ ክቕጽል ግዲ ኾይኑኒ ማለት እቲ ኣብ ዝሓለፈ እዋናት በብግዜኡ ክሪኦ ዝጸናሕ ኩራእይ ከደቅሰኒ ይከኣለን እወ ኣነ ብረኣኒ ጐይታይ ናይ ኣኽሊል እሾኽ ደፊኡሩ እዩ እየ እቲ ነጠጣብ ደም ክወርድ ከሎውን ከምኡ ዓይነት ይርእየ ንኦ እየን ፀጉሩን ጭሕሙንን ብህደም ጠልቂ ከሎ ርእዩ እየ እቲ ዝበፅሖ መከራን ስቓዩን ብዓይነይ ክሪኦ ተዓዲለ እየ እቲ ጐይታ ናይ የሱስ ክርስቶስ ክቕበሎ ዝረአኽዎ መከራ መስቀል ከቶ ክርስዑ ዝኽእል ብዘይ ምዃኑ ኣብ ሕልናይ ተሳኢሉ ይነብር ኣሎ እዚ ኩሉ እዚ ከዓ ከም ፊልም ኮይኑ ኣብ ናይ ሕልናይ ስሌዳ ተቐሪፁ ብቐጸለ ይረኣየኒ ነበረ ክፃወሮ ምቓል ክሳብ ዝስእን እውን ስቓይ ኮይኑኒ እቲ ክንድቲ ዝኣክል ኣብ ልዕሊ ጎይታና ዝወረደ መከራ መስቀል ከዓ ክፅወር ይከኣል እዩ ዝበሃል ኣይነበረን እዚ ድማ ኣብ ቅድሚ ገጸይ ዘይጠፍእ ቀዋ ምስእሊ ኮይኑ እዩ ሓቢሩኒ ዝጓዓዝ ዘሎ እቲ ኣብ ጎይታይ ዝረአኽዎ ስቓይ ከዓ ከቶ ካብ ኣእምረይ ክጠፍእ ዝኽእል ኣይኮነን እዚ ንዓይ ከም ዘይቋርፅ ፊልም ኩሉ ግዜ ኣብ ቅድሚ ዓይነይ ቀዋ ምስእሊ ኮይኑ ይርከብ ኣሎ ብዝኾነ ንፅንናዕ ክረክብ ብምባል ናብቶም ክቡር ካህን ናብ እንዳቀሲ ጴጥሮስ ኣምራሕኩ ብዛዕባ እቲ ብቐጻሊ ዝርእዮ ዘለኹም
ናይ ጎይታ መከራ መስቀልውን አዘንተ ኹሎም እቶም ብትሕትና ዝፍለጡ ካህን ድማ ጎይታ ክሳብ ክንደይ ምእንቲ ሓጢአትና ከም ዝተሰቐየ ክትፈልጢ ይደልየኪ ስለ ዘሎ እዩ ብምባል ድማ ብዛዕባ እቲ ብቐጻሊ ዝሪኦ ዝነበርኩ መከራ መስቀል ምሂሮምንን ኣጸናኒዖምንን በዚ ድማ ኣነ እውን ምእንቲ ቅዱስም ክብል መከራ ፈተና ክቕበል መስቀለይ እውን ክፀውር ከም ዘለኒ ትረዳእኩ ጎይታ ድማ ብርታዕን ፅንዓትን ክህበኒካ ጸልኹ ኣነ ከም ኣጋጣሚ ኮይኑ ካብ ዝውለድ ብዘይ ሕማም ናፃ ኮይነ ዝሓለፍክዎ ግዜ የለን በቢግዜኡ ክሳብ ሞት ዘብፅሕ ሕማም ዝሓመም ኩሉ ግዜ እውን ውሕድ ኣይነበረን እቲ ሕያዋይ ኣምላኽ ስለ ዘድሓነኒ ግና ጫፍ ሞት ጥዕመ ዝተመለስኩሉ እዋናት ብዙሕ እዩ ኣብ 1980 ዓመተ ምህረት ግና ብዘይ ዝኾነ ሕማምን ፀገምን ክሓልፍ ዝኽኣልኩ በቲ ዝተገብረለይ ፀጋ ድማ ነቲ ሕያዋይ ኣምላኽ ኣመስገንኩ ኣነ ብሕጊ ዝተመርዓኹ ኣደ ሰለስተ ቆልዑትን እየ እቲ ህወተይ እውን ኣብ ዙርያ ቤተሰበይ ዝተሓፅረ እዩ እቲ ዝሰርሐሉ ቤት ትምህርቲ ድማ ንዓይ መንግስተይን ግዛኣተይን እዩ ነይሩ ኣብዚ ቤት ትምህርቲ እዚ ከዓ ኣነ ከም ድን ጥራይ ዘይኮንኩስ ከም ሓንቲ ንግስቲ ኮይነ ሓሊፈዮ ልዕሊ እዚ ኩሉ ዝፈትዎ ነገር ይህሉ ይኸውን እዩ ኢለውን ሓሲበ ይፍልጥን ሕጂ ግና ካብቲ ጎይታይ ምእንቲ ፍቕሪ ሰብ ኢሉ ዝተቐበሎ መከራ መስቀል ዝበልፅ ካልእ ነገር ከምዘየሎ ክርዳእ ክኢለ ኣለኹ ብዝተረፈ ኣነ ካብ 1964 ክሳብ 1983 በዓልቲ ሓዳር ኮይነ ዝፀናሕኩ ሰብ እየ እቲ ሓዳር ብቐሊል ክፈርስ ዝኽኣለ ግና ብዘይ ምክንያት ኣይነበረን ብናይ እግዚኣብሔር መደብ ዝኸውን ባህሊት እየ ከምዚ ክብል ዝኽኣልኩ ምክንያት ድማ ማለት ኣብ መያዝያ 1980 ኣብ ማህፀነይ ከቢድ ሕብዕ ስለ ዘጋጥመኒ ሓፍተይ ትሰርሐሉ ኣብ ዝነበረት ኤንሻምሳብ ዝተባህለ ሆስፒታል ደቂሰ ነይረ እቲ ውፅኢት መርመራ ድማ መንሽሮ ተባሂሉ ተነገረኒ በዚ ምክንያት እዚ ድማ ኦፕሬሽን ንክገብር ዘድልየኒ ኮይኑ ተረኽበ ግዳስ እቲ ሕማመይ ስለ ዝበርትዓኒ እቲ ቃንዘይ ክትፀወሮ ብዘይምኽኣለይ ሃለዋተይ ክፈልጥ ኣብ ዘይክእለሉ ኩነታት በፃሕኩ ከምዚ ኢሉ ከሎ ኩነታት ጥዕናይ ኣብ ኣተሓሳሳብ ደረጃ ስለ ዝበፅሐ ድማ እቲ ሆስፒታል ንዝኾነ ክመፅእ ዝኽእል ነገር ኣብ ግምት ብምእታው ንጥንቃቐ ዝኣክል ናይ በዓል ቤት ቴሌፎን ክወስቱ ነይርዎም በዚ ድማ ቁፅሪ ቴሌፎን ኣብኡ ከም ዝገድፍ ኮይኑ ብድሕርዚ እዚ ዶክተር እናመርመረኒ ከሎ ብሃንደበት ኣእምሮ ክስሕት ክኣልኩ በዚ ምክንያት ድማ እቶም ሓካይን ካብ ሞት ከድሑኑኒ ብዙሕ ፃዕሪ ካየዱ ይኹን እምበር እቲ ኩነታት ተስፋ ዘቕርፅ መሲሉ ስለ ዝተረኣዮም ነቲ ቀፂሉ ክመፅእ ዝኽእል ሓደጋ ክፅበዩ ድማ ግድነት ኮይኑዎም ብናይ እግዚኣብሔር ተኣምራታዊ ስራሕ ግና ካብዘይ ምህላው ናብ ምህላው ክምልስ ክኢለ ኣብ መንጎቶም ከቢበቡ ንዝፀንሑ ሰባት ግና በዓል ቤተይ ክረኽቦ ይከኣልኩን ከምቲ ምኒተይ ኣነ እሞ መጀመርታ ንዕኡ ክርእየ ድሌተይ ዝነበረ ድለይዎ እንተበልክዎም ግና ክርከብ ኣይከኣለን ኣብ መወዳእታ ድማ ብናተይ ሕማም ምክንያት ጭንቀት ስለ ዝገበረ ኣብ ቤት ፅሕፈት ኮይዱ ክቕመጥ ኣድልይዎ ኣብ ገጹ እውን እዚዩ ዝንበብ ነይሩ ኣነ ግና እቲ ተግባር ክትፀውሮ ይከኣልኩን ከመይሲ ንህወተይ ኣብ ዘስግእ ኣዝዩ ሓደገኛ ኩነታት ምህላወይን እናፈለጠ ከመይ ኣብድሉ ቤት ፅሕፈቱ ዓፂኡ ክቕመጥ ከኣለ እዚ ንዓይ ክርዳእኒ ዘይከኣለ ተግባር እዩ ነይሩ በዚ ምክንያት ድማ ካብኡ ክንፈላለ ወሲነ ሓንሳእን ሓዋርን ድማ ኣብ 1983 ተፈላለና ከም ዝፍለጥ ብሕጊ ምስልምና ሓንቲ እስላሚቲ ጓል ኣንስተይቲ በዓልቲ ሓዳር እንተ ደኣ ኮይና ሓሳባታ ኮነ ሃይማኖታዊ መሰላታ ንክትገልፅ መሰል ዘለዋ ኣይኮነን ካልእ ዘይትረፍ ብዘይ ፍቓድ በዓል ቤታ ንበይና ክትገይሽ ኣይፍቀዳን እዩ ተሰጊራቶ ክትሓልፍ ዘይትኽእል
ብዙሓት ሩይ ዘለዋ ብዝኾነ ሓደ መዓልቲ ምስቲ ግርማ ሞገስ ዘለዎ ፅቡቕ ወደይ ብእግርና እናተጓዓዝና ከለና ሓደ ንእሽተይ ወዲ ብድሕሪና መፅኡ ብብሽክለታ ገይሩ ሕቆይ ገጭኒ እቲ ቆልዓ ፈልጡ ዝገበረ ኣይኮነን ካብ ሓደጋ መኪና ክሃድም ክብል ዝገበሮ እዩ ነይሩ ግዳስ በቲ ዘጋጠመኒ መጓዕቲ ክወድቕ ስለ ዝኽኣልኩ ኣብ እግረይ መስበርቲ ክጋጥመኒ ኸኣለ በዚ ድማ ወደይ ናብ ሆስፒታል ክወስደኒ ግድነት ኮይኑዎ ኣዕፅምተይ ኣብ ልዕሊ ምስባሩ ብዙሕ ደም ይፈሲስኒ ነይሩ ብድሕሪ እዚ ምሕካመይ እንዳሓወይ ከይደየ ዝደቀስኩ ካብቲ ሕማመይ ንላዕሊ ዘተሓሳስበኒ ግና መፅሓፍ ቅዱስ ከንብብን ቤተ ክርስቲያንን ክኸይ ዘይምኽኣለ እዩ ኣብ ዝሓለፈ ፅሑፈይ ከም ዝገለፅክዎ መስበርቲ እግሪ ካብ ዘጋጥመኒ ግዜ ኣምዳሓወይ ክድቅስ ስለ ዝተገደድኩ ንቤተ ክርስቲያን ክኸይ ተፀጊመ ምንባረይ ትዝክርዎ ትኾኑ ኢኹም በዚ ምኽንያት እዚ ድማ ኣነ ዕርፊ ክርስትና ድሕሪ ምጭባጠይ ከመይ ለየኒ ድሕሪ ታቢለ ክምለስ ብምባል እጭናቕ ነበርኩ ቀልጢፈ ክሓው እሞ ክርስትያንነተይ ድማ ብግብሪ ከረጋግፅ ህዎኽ ነበርኩ ኣብ ከምዚ ዝበለ ኩነታት ርከባብ ዝነበርኩሉ ግዜ ሰበይቲ ሓወይ ናብቲ ደቂሰሉ ዝነበርኩ ክፍሊ መፅኣ ተንሲ ኢላ ኣባራብረትኒ እቲ እግረይ እንተረኣኽዎ ድማ ምንም ሕበጥ ኮነ መስበርቲ ዘይብሉ ኮይነ ብዘይ ዝኾነ ፀገም ክትስግ ኣልኩ ዝተጠቀምኩ ፈውሲ ወይ መድሃኒት ግን ኣይነበረን እቲ ኣነ ዝገበርክዎ ንፅላይ እዩ ነይሩ ማለት ብስሙ ጎይታ ናይ የሱስ ክርስቶስ ጸለ እቲ ብስሙ ዝጽሊ ስለ ዝፍጸመሉ ድማ ክድሕን ክኢለ ንዑ ነቲ ህያዋይ ኣምላኽ ክብርን ምስጋናን ይኹኖ ደቀይ ክበፅሑኒ ምስ መፁ ናይ ሓኻይ ምኽሪ ጥሒሰ ብእግረይ ደው ኢለ ምስ ጸናሕክዎም ደስ ኣይበሎምን ስለዚ ትወደይ ድማ ደው ንኽትብሉ እኮ ጌና 10 መዓልቲ እዩ ተሪፍክ ዘሎ በለኒ ኣነ ግና ገዛይ ክምለስ ኣሎኒ እየ ኢለዮ ነዚ ኣባሃላ እዚ ግና ኩሎም ደቂ እዮም ተቐይሞሞ ይኹን እምበር ኣነ ሓሳባተይ ክቕይር ኣይደለኹን ናይ መስቀል ምልክት ብራእይ ይረኣየኒ ስለ ዝነበረ ካብዚ መስቀል እዚ ንድሕሪት ክምለስ ከም ዘይግባአኒ ተረዳእኩ ኣብቲ ጸሎተይ ድማ ኣታ ጐይታይ ይቕረበለለይ ካብ ዝኾነ ካልእ ድማ ንዓኻ እየ ዘፍቅር እቲ ንዓኻ ዘሎ ንፍቕሪ እውን ንዝኾነ ካልእ ዝናጻጸር ኣይኮነን ኣነ ናትካ እየ ጥሪትካ እየ ድማ ክሳብ መወዳእታ ድማ ናትካ ኾይኑ ክተርፍ እየ ዝደሊ ብምባል ጸልኹ እቲ ዝርእዮ ዝነበርኩ መስቀል ብቐጻል ርእዮ ነበርኩ እግረይ ምስ ሓወኹ ግና እቲ መስቀል እውን ተሰወረኒ ብድሕሪ እዚ እቲ ግዜ እናሓለፈ ኸይዱ ቤት ትምህርትና ዝዕፀወሉ እዋን እውን እናቐረበ መፀ ብዝተኻለ መጠን ድማ ምንም ሓድሽ ነገር ዘይብላ ሰብ መሲለ ክረአ ፈተንኩ ስራሐይ ክገድፍ ከም ዝግባአኒ ግና ድሮ ምስሕሊ ናይ ተረዳድአ ወዲ እዩ እየ ነይረ ኣምላኸይ ኣብዚ ጉዳይ እዚ ብረድኤቱ ከይፍለየኒ እውን ንፅላይ ይቀጸልኩ እቲ ኣብ ቤት ትምህርትና ዝነበረ መሳርሕትና ኩሉ ብፍሉይ ኣጠማምታይ ምልከተኒ ከም ዘሎ ከይተረዳእኩ ወይ ተረፍኩን እቲ ኣብ ባህርያተይ ዝረአ ዝነበረ ኣጋጣሚ ለውጢ ዳርጋ ኩሉ እዩ ብንቕሓት ዝከታተሎ ዝነበረ እታ ብዙሕ መቓርብተይን መሓዛይን ዝነበረት ናይቲ ቤት ትምህርቲ ርእሰ መምህራን እውን ካባይ ክትርሕቕን ክትሃድምን እውን ጀመረት ዝኾነ ሰብ ድማ ኣብ ጥቓይ ክቐርብ ዝደሊ ነበረን እቲ ኩነታት እናኸበደ ይኸይድ ኣብ ዝነበረሉ ግዜ ድማ ሓደ መዓልቲ ናይቲ ቤት ትምህርትና ናይ ማሕበራዊ ኣገልግሎት በዓልቲ ሞያ ትኺላ ናብ ቤት ፅሕፈተይ መፀት ብናታ ኣተሓሳስባ ንዓይ ዝኾነ ናይ ሰነ ልቦና ፀገም ኣጋጢሙኒ ኸይከውን ዝብል ሓሳብ ስለ ዝነበራ ኩነታት የሓዚንዋን ኣተሓሳሲብዎን ናበይ ዝመፀት ንምዃኑ እንታይ ኸ ኮንኪ
ኣብዚ እዋን እዚ ኮ ድምፂ ክፈፂሙ ይስማዓን እዩ ዘሎ። ብዛዕባ ክዝፈልጥ ድማ ወላ ሓደ የሎን። እታ ቀደም ንፈልጣ ንሃድ ኣበይ ከይዳ ኢላ ሓተተትኒ። ኣነ ድማ እታ ንስ ክትፈልጥ እያ ናህድ ሞይታ እያ ኢለ ክነግራ፣ ብኣንጻሩ ድማ እዛ ሕጅብ ቅድሜ ክትርኢ እያ ዘለኹ ናህድ ሓዳስ ንጐይታ ናይ ኢየሱስ ክርስቶስ እተ ፍቅር ናህድ ምዃነ ክነግራ ደለኹ። ብዝኾነ ግና ርግ ኢለ ምናልባት ሕጂ ዝተለወጥኩ ሰብ መሲለ ክርአ ዝኽኣልኩ ንኣምላኸይ ብዝግባእ ክፈልጦ ስለ ዝኽኣልኩ ክኸውን ይኽእል እዩ። እቲ ናይ ቀደም እሞ ቀደም ሓሊፉ እዩ። ሕጂ እሞ ሓድሽ ህይወት ይኽነብር ዝደሊ ብምባል ዝመለስ ኩላ ርግፅኡ ብመልሲ ክትዓግብ ከም ዘይትኽእል ተረዲኡኒ እዩ። ስለዚ እውን ከም እንደገና ገለ ዘጨንቐክ ነገር ኣለክ ድዩ ክትብልያ ዝሓተተትኒ። ኣነ ድማ ፍሽኽ ኢለ ፀገም ዘሎ ንሰብዶ ይመስል ብምባል መሊሰላ። ኣዘራርባይ ከምዘይ መቀራ ብዘፍለጥ ኩነታት ድማ እዋ ብጭራሽ ገፅ ብሩህ ኮይኑ እዩ ዝረአ ዘሎ። ኩነታት ክውን ኣብ ፅቡቕ ጥዕና ይርከብ ከም ዘሎ እዩ ዝረአ። ይኹን እምበር ሓደ ለውጢ ክትገብር ዝገደደክ ነገር ክህሉ ከም ዝኽእልቲ ክግመት ዘይከኣል ኣይኮነን በለትኒ። ኣነ ድማ ብከምዚ ትብልዮ ምህላወይ ስለ ዝተረዳእክለይ ብጣዕሚ እየ ዘመስግነኪ። ግዳስ ኣነ ዝኾነ ይኹን ፀገም ዘለኒ ኮንኩን ስለ ዝተገደስክለይ ግና ሕጂ እውን ደጊመ መስግነኪ ብምባል ኣፋነ እያ። ብከምዚ ድማ ኣዝዮም ነዋሕትና ጨነቕትን እዋናት ሓሊፎም። ነቲ ሕያዋይ ኣምላኽ ክብርን ምስጋናን ይኹኖ ግና እቲ ቤት ትምህርትና ዝዕፀወሉ ናይ ዓመት መወዳእታ ግዜ እውን በፅሐ። ብድሕሪ እዚ ኣነ እውን ምስ ገለ መሓልቶ ኮይነ ገለ ቅዱሳት መካናት ክኸይድ ክሳለም መደብ ኣውፃእኩ። እቶም ክርስትያን ዝኾኑ ፈተውተይ ድማ በብግዜኡ እናመፁ ይበፅሑኒ ነበሩ። መዝሙር ብምዝማር ጸሎት ብምፅላይን ከዓ ንሕጐስ ነበርና። ኣየ ምስ ክርስቶስ መንባር መቐረቱ ክጥዕም ኣብቲ እዋን እቲ ብዙሕ ዓይነት ይከታተላኒ ዝነበራሉ እዋን እዩ። እቲ ዋና ዝቕመጠሉ ዝነበርኩ ቤት እውን ኣነ ዝኣትወሉን ዝወፀሉን ሰዓታት ብጥብቂ ይከታተለኒ ነበረ። ኣብ ገዛይ ዝመላለሱ ኣጋይሽ እንታወት ምዃኖም እውን ክፈልጥ ይደሊ ነበረ። ሕሉፍ ሓሊፉ እውን ነቶም ኣጋይሽ ንስኻትኩም እንታወት ምዃንኩም ፈሊጥ ኣለኹም ብዙሓት ናትኩም ወገን ዝኾኑ እውን ኣብዚ ክመላለሱ ርእዮም ኣለኹ ብምባል ሓውስ ምፍርራሕ ክገብር ዝተረኣየሉ እዋናት እውን ኣሎ። በዚ ምኽንያት ድማ ካብዚ ቤት ወፅአ ካልእ ክቕይር መደብኩ። ይኹን እምበር ካልእ ኣፓርትማ ክረክብ ቀሊል ኣይነበረን። ከመይሲ ክምርዓው መደብ ዝነበሮም መንእስያት እውን ብሰንኪ ሕፅረት ኣባይቲ ናይ መርዓ ግዜኦም ክናውሑ ዝግደደሉ ግዜ እዩ ነይሩ። ስለዚ ኣነ እውን እቲ ናይ ምቕያር መደብ ክኾነለይ ከም ዘይኽእል ስለ ዝተረዳእኩ ኣብቲ ዝነበርኩ ኣፓርታማ ክፅናሕ ተገደድኩ። ካልእ ምርጫ ድማ ኣይነበረንን። ንኹሉ ነገር ኣወንዚፈ ድማ በቲ ምስ እግዚኣብሔር ዘሎኒ ሕጉስ ህይወት ምሕጓሰይ ቀጸልኩ። በዚ ድማ 1989 ዓመተ ምህረት ቀዳም መዓልቲ እዩ ዝኸውን ምስ ገለ ማሓዙተይን ፈተውተይን ኮይነ ገዳም እንዳባ ቡሾይ ንክንበፅሕ ከይደ። እዚ ቅዱስ ገዳም እዚ ካብ ካይሮ ንኣሌክሳንድሪያ ካብ ዝወስድ መስመር ዝርከብ እዩ። ኣብኡ ምስ በፃሕና ንሓጎስና ወሰን ኣይነበሮን። ብዝተገብረልና መግለፂ ከዓኒ ብቅድስናት ገዳም ኣዚና ተመሰጥና። እቶም ብዛዕባ መንነተይ ዝፈልጡ ገዳማውያን ኣቦታት ድማ እቲ ናብ ክርስትና ንክመፅእ ዋና ምክንያት ዝኾነ ንራእይታት ምስክርነተይ ክህብ ሓተቶኒ። መንነተይ ከይሓዋእኩ ብግልፂ ክትንትኖ እውን ኣተባብዑኒ። ሙሉእ ስመይ ኣድራሻይን ገሊፀ ክዛረቡን ነገሮምኒ።
ኣነ ድማ መኑ ምኳነት ኩነታት ንኸቢድ ሓደጋ ክህጋልፀኒ ዝኽእል ምዃኑ ኣረጋጊፀ ፈልጥ እንተነበርኩ ክርስትያን ምዃነይ ተሓቢኡ ክተርፍ ዝደሊ ነበርኩን። ዝሓተተ ዋጋ ይሕተት ብዘየገድስ ከዓ ብግልፂ ኣነ ክርስትያን እየ ክብል ደለኹ። ንሳቶም እቶም ኣቦታት ግና ንዓይ ኣብ ሓደጋ ከየእትወኒ ካብ ዝነበሮ ምስክፍታ ንዝተወሰነ እዋን ብምስጢር ኮይኑ ከም ዝፀንሕ ነጊሮም ንነበሩ። በዚ ድማ ሙሉእ ታሪክ ህወተይ ብቴፕ ተመሊኡ ከም ዝተሓዝ ተገብረ። በዚ ኩነታት እዚ እቲ ናይ ቤት ትምህርትና ናይ ዕርፍቲ ግዜ ተወዲኡ ሓድሽ ናይ ትምህርቲ ዓመት ዝጀምረሉ ግዜ ስለ ዝኣኸለ ከምቲ ልሙድ ናብ ቤት ትምህርቲ መፂአ እቲ ናይ ቀደም ዝፈልጦ ፅቡቕ ኣየር ግና ይተቐበለንን። ምትንፋስ ክሳብ ዝስእን እውን ኣጨንቐኒ፣ ምርግጋ ድማ ሰኣንኩ። ከመይሲ እቶም ሓቢሮም ንዝሰርሑ ዝነበሩ ኣስላም ኩሎም ብናይ ኣሽሙር ቃላት ብንዕቐትን እዮም ዝተቐበሉኒ። እቲ ኩነታት ከምዚ ብሃንደበት ክልወጥ ምኽኣሉ ድማ ኣዝዩ ገረመኒ። ከመይ ኣቢሎም ክሳብ ክንዲዝ ደፊሮም ኣንጻረይ ተቃውሞ ከልዕሉ ከም ዝኽኣሉ እውን ምርድኡ ስለ ዝሰኣንኩ ብጣዕሚ ገረመኒ። ከመይሲ ኣብቲ ዝሓለፈ ዓመታት ኩሉ ሓቢርና ንሰርሕ ዝነበርናሉ ዓመታት ኣብ ቤት ፅሕፈተይ ክኣትዉ ኳ ትብዓ ዘይነበሮም ሰባት ኣብ ቅድመይ ደው ክብሉ እውን ድፍረ ዘይነበሮም፣ ሕጂ ግና ኣብ ቤት ፅሕፈተይ መፂኦም ብኣሽሙር ክሸማጠጡ ንምድፋሮም እዩ። ገሊኦም እሞ ሕሉፍ ሓሊፎም ነዚ ዓለም እዝን ነታ ትመፅን ዓለም ዝሰኣነት ምናልባት እውን ክሳብ መወዳእታ ዓለም ዝተረግመት ኮይና ከርተት ክትብል ክትነብር እያ። ነዚኣ ዝቐተለስ ክንደይ ኮን ዝተዓደለ ሰብ እዩ ብምባል ደፊሮም ክዛረቡን ዝሰማዕክዎም። በዚ ምክንያት እዚ ድማ ናብታ ርእሰ መምህራን ከይደ ክውነታት ክሓትት ዘገድነኒ ኮይኑ ረኸብክዎ። ንሳ ኣስላሜት እያ። ገና ርኢ ምሰበለትኒ ድማ ገጽ ቀየረት። ኣነ ድማ እንታይ ዝተፈጥረ ሓድሽ ነገር ኣሎ እዩ፣ ንምንታይ ዳ ገጽ ክዝቀየረኒ ዘሎ ብምባል ሓተትክዋ። ንሳ ከዓ ብሓይሊ እናተናደደት ብሓይሊ እውን ተቆጢዓ፣ ንስኸ ድማ እንታይ ዝተፈጥረ ፀገም ኣሎ ኢልካ ክትሓቲ እሞ እንታይ ከም ተፈጥረ ኣይትፈልጥን ክማለት ድዩ ኢላ እቲ ሕቶ ብምሕጫጭ ናባይ መለሰቶ። ኣነ ድማ እመንኒ ዝፈልጦ ነገር የብለይን በልክዋ። ንሳ ከዓ በዚ ትብልዮ ዘለኺ ክኣምነኪ ይክእልኒ እምበኣር ዘይትፈልጥ ምዃንኪ መሓሊ በለትኒ። ኣነ ድማ ስም ኣምላኺ ብኾንቲ ኸልዑ ስለ ዘይፍቀደኒ ክምሕልቲ ይክእልኒ ኢለያ። ንሳ ድማ ወይ ጉድ፣ ንምዃኑ ኸ ንስኺ ስም ኣምላኽ ትፈልጢ ኢኺ ብምባል ክትሕጭ ጨለ ይፈተነት። ኣነ ግና ብትብዓትን ምልኣት ኣነ ግና ብትብዓትን ብምልኣት ልብን ብዘይጥርጥርን ኣምላኽ እዩ እሞ እፈልጦ የ፣ ብዘይንሱ ድማ ካልእ ኣምላኽ የለዎን ብምባል መለስኩላ። ንሳ ድማ ድምፂ ዓዋቢላ በሊ በሊ በሊ፣ እቲ ዝጀመርክዮ ቓል ኣብ መፈፀም ታብፅሕ እዮ በለትኒ። እቲ ልኡኽ ወይ ነቢ መሓመድ እዩ ክብለላያ ተፀቢያትኒ። ኣነ ግና ነቲ ሕቶኣ መልሲ ኸይሃብኩ ክሳብ ክንደይ ርሕቐት ኢኺ ክትከዲ ትደልዩ ዘለኺ፣ ኣነ ኮ በሊ ኸይተባሃልኩ ክብል ዝኽእል ሰብ ምዃነይ ኣፀቢቅ ክትፈልጢ ኢኺ ብምባል ገዲፈያ ናብ ቤት ፅሕፈተይ ተመለስኩ። ክበፅሖ ዘይከኣልኩ ምስጢር ዝኾነኒ ግና ክርስትያን ኮይነ ምቕማጠይ ከመይን ብኸመይን ክፈልጥዎ ከም ዝኽኣል እዩ። ኣብዚ ምትህውኽ ዝነበረሉ ሰዓት ድማ ሓንቲ ክርስትያን መሳርሕተይ መፀትኒ እሞ ኣነ ናይ ሳመን ሞፊድን ስም ጠቒሰ ዝሃብክዎ ናይ ምስክርነት ቃል ብካሴት ተባዚሑ ኣብ ኢድ ኩሉ ህዝቢ ተባፂሑ ይርከብ ከም ዘሎ ገለፀትለይ። ከይፈለጥኩ የፀኒሐ እምበር ለጋ ኩሉ ህዝብስ
ኣስላሙ ክርስቲያኑ ሰሚዕዎ እዩ። ቅድሚ ዒሳን ሓደን መዓልቲ ኣብቲ ገዳም ብምስጢር ዝተታሕዘ ካሴት እንታይ እዋኑ ኣብ ህዝቢ ክበፅሕ ከም ዝኽኣለ ክርድኦ ዘይከኣልኩ ምስጢር ይኮይኑኒ። ኣብቲ ገዳም ቃለይ ክህብ ክሕተት ከለኹ ብምስጢር ክትሓዝ ከም ዝኾነ እዩ ቃል ተኣትዩለይ ዝነበረ። እዚ ኩሉ ግና ኣይተኸበረን። ስለዚ ድማ በቲ ዘይተሓስበን ዘይተዳለኹሉን ሃንደበታዊ ክስተት ርእሰይ ክስሕድ ቁርብ እዩ ተሪፍኒ ነይሩ። እቲ ብምስጢር ዝተታሕዘ ካሴት ኣብ ኢድ ኣስላም ክበፅሕ ምኽኣሉ ምንም ክርድኦ ይከኣልኩን። ክንዲ በረድ ዝምዝሓሉ ማይ ኣብ ርእሰይ ከም ዝተኸዕወኒ ገይረ ድማ ቆፀርክዎ። ብድሕሪ እዚ እንታይ ክገብር ከም ዝግባኣኒ እውን እፈልጥ ኣይነበርኩን። ካብዚ ንድሓር ኣብቲ ቤት ትምህርቲ ንሓንቲ ደቂ እውንትኹን ክቕመጥ የብለይን ካብ ዝብል መደምደምታ ስለ ዝበፃሕኩ ገዲፈዮ ክኸይድ ቆሪፀ ውሳነ ገበርኩ። እቲ ሃንደበታዊ መውቃዕቲ ብብዙሑ ይሓሲኒ ማለት ኣይተቐረብኩሉን ዝነበርኩ። በዚ ከዓ ኩሉ ነገር ምጭባት ውስኢነ ተዋቕዓኒ። ቀልጢፈ ድማ ናብ ቤተ ክምለስ ወሰንኩ። ቆሲለየ ዝተረፈኒ እውን የብለይን። ማእዝነይ ከይስሕት ግና ናብ ኢድቲ ዝኣምንሑ ያዋይ ኣምላኽ ዕቕባይለ ክወድቕ ስለ ዝወሰንኩ ወኣምላኸይ እንታይ ክገብር? ኣብቲ ቤት ትምህርቲ ኸሳብ ንምቕታለይ ከም ዝተዳነዶ ንርኢኻዮም ኣለኻ። እቲ ናይ ጽልእ ጠማምቶኦም እውን ስለ ዝኸበደኒ ተጸውረየ ክኸይድ ኣይከኣልኩን። ስለ ዝበጃኻ ጐይታይ ድኻመ ያበርትዓዮ ብምባል ኣበርትዐ ጸልኹ። እቲ ነቶም ብልቢ ዝደልይዎ ኣብ ቀረባ ዝርከብ ኣምላኽ ንኣውያተይን ብኽያተይን ስቕሉ ይሰምዖን። የግዳስ ኣብቲ ኣብ ብርቱዕ ፍርሕን ናይ ጸሎት ተመስጦን ዝነበር ኩሉ ሰዓት ተንስእ እሞ መንበሪ ቤት ክቐይሪ ማንም ከጥቃዓክን ክትንክፈክን ኣይክእልን እዩ ዝብል ቃል ሰማዕኩ። እዚ ቓል እዚ ድሕሪ ምስማዐይ ድማ ተመስገን ጐይታይ ኢለ ብግንባረይ ወዲቐ ሰገድኩ። ብዝኾነ ካብ ስራሕ እንተወፃኹ ዝኸብደኒ ነገር ኣይነበረን። ቤተይ ገዲፈ ካልእ ቤት ምርካብ ግና ቀሊል ኣይነበረን። እዚ ድማ ከቕስነኒ ዝኽእል ኣይነበረን። ይኹን እምበር ኣነ እምነተይን ተስፋይን እግዚኣብሔር ስለ ዝኾነ ዘጨንቕ የብለይን በልኩ። ኩሉ ሓሳባተይን ኣእምሮይን እኽክባቢለ ድማ በቲ ሽዑ መዓልቲ ኣብ ቤተ ክርስቲያን ጉባኤ ምህላው ዘከርኩ። ስለዚ ድማ የማን ጸጋም ከይበልኩ ናብቲ ጉባኤ ቤተ ክርስቲያን ኣምራሕኩ። ኣብኡ ምስ በጻሕኩ እታ መሓዛይ እውን ኣብኡ ረኺበያ። ንሳ ድማ ኣያድ ምስ ተባህለ መሃንዲስ ዝኾነ ዘመዳ ኣፈለጠትኒ። ንሱ ድማ ከመጋጣሚ እቲ ሕጂ ዘለኪ ቤት ይሰማማዓክሎ ዶ ብምባል ሕቶ ቐረበለይ። ኣነ ድማ እቲ ናብ ጉባኤ ምምጽአይ ብመደብ ድሕያዋይ ኣምላኽ ምዃኑ ክርዳእ ክኣልኩ። ስለዚ ድማ ክርስቲያን ኣብ ዝበዝሓሉ ከባቢ እየ ክነብር ዝደሊ ብምባል መለስኩሉ። ንሱ ድማ ኣባይቲ ዝሃንፁ ክእልቲ ኣሕዋት ስለ ዝፈልጥ ንዓዓቶም ሓቲተ መርዚ ክነግረክ እየ ብምባል ተስፋ ሂቡኒ ተሰናቢቱኒ ኸደ። ንፅባሒቱ ናብ ቤት ትምህርትና ብምኻድ ናይ ስራሕ መሰናበቲ ደብዳቤ ኣቕረብኩ። እታ ርእሰ መምሃራን ዝኾነ ሰበይቲ ድማ ብቕልጥፈ ተቐቢላ ዘጠቐቶ። እቲ ናይ ወረዳ ናይ ቤት ትምህርትና ክፍሊ ቤት ፅሕፈት ድማ ብቕፅበት እዩ ተቐቢሉ ዘፅደቖ። ኣብቲ ሽዑ መዓልቲ እውን ካብ ምክትል ሚኒስተር ቤት ፅሕፈት ናይ መሰናበቲ ደብዳቤ መረጋገፂ ክልኣኸለይ ከኣለ። ብሓይሊ ኣምላኽ ከዓ ኩሉ ነገራተይ ተቓኒዑ ተወዳእለይ። ከምዚ ኢለ ድማ ኣብ ቅድሚ እግዚኣብሔር ወዲቐ ኦ ጐይታይ ክብርን ምስጋናን ይብፃሕካ። እወ ኦ ጐይታይ ድኻመይ ርኢኻ ብርታዕን ጽንዓትን ሃበኒ። እቲ ኻብቶም ተጸረርተይ ክመጽእ ዝኽእል ዘፍርህ ነገራት ኩሉ
نخقاهمو كخل تقال موغسن عدلاني كيرويني عينتهم عمتهم كيزاربونون لسانهم حزو كابت مرتي منيستر ناي مود أتا ناي مسانا بتدبدا بيخصاب زمت اندما إدوم الأبرو من حزلي أبكن ميهم بتبعتن تنعتن كقوان دما حيلن تنعتن موغسن هبني إلا تسلخوم بدي حرزي مالت إتأياد استبهالي زمد محازاي زخوانا مهندس حالي زكارة غزا خمزرا خبالي تيليفون بمدوالا وسرني بزي قابر اللي كوز أرادما كلتينا تتحايزنا كنن ريو كيدنا زيتا معارا ريب المبارو انت زي كوينو بيت عم دست بالغزا خوينو يرخبيو اتو وانا تتبيت دما حالي ورحي أبزي من اللي قزي وديهم مفتح كاركبو الخمز خليهم نقرومني بزخوانه ناتي بيت يماني تقع مخور اخلخو افتي سقر حانتي بسم قدس ماريا مستسميت بيتا كريستيان مهلاو كارقاقز كالكو نابتا بيتا كريستيان ابيلي بعين حلنا بمتمة دمة سلام لكي قدس بيتا كريستيان بلكو إلى ناي حلنا تقولوت هبتحكو عيني كي كفتكو قنا ابتقولوت كلخو كلتا سبات كافتي هنتعال إلوم كهزدفوني لوم كالاسون خلوو برار أخو كم سنبت إلى يمانيز أغامين تر أخو كنا زخونا سب عافت خبابيه ينبرن كم هزبالة زفرحنا قريب انتا يكون يخوون نايزر أزترقم بمبالون عاب كبير حساب أتخو نزي كبير زخونا تقول تساكي مخاء ناب بيثيك من لسك دنت كوينوني قالوا غروب اوان تقين حيلون نتخو دا تبهيلو بقلتو بسرح زنا برابيت كريزو دول خوا بممثال نابو عبيلة نخال اجيزين رحكو اتي اقدي مزرق خوا رايقنا حجون كابا اموريك واتقليه كالن بازم هنات زدما منفسي من رقا سعني انتاي كقبر كمزلونون من قدو تفعني كابتي عم جمرتا معالت استسمع نفرها دما ازنا حج مليسو تقعني لوخا بدني حساباتي مسك الكلي لوخا زي حزن زي جمبطن فأني كم زي لخا بيتي تمليسة عب تولوت أتخو أتاقويتاي انت أخخت نقريني دي لخا أنا من مكرد أني كألكون بمبالون تقلخو قداس نمت إلنا عز حق زين رأقنا أي تقلت اللين